سلام كمي قنيخم كبرات تخاتلتي لومي بزعباتهم زمنات اب فيلمتات تراي كنريኦም ዝጸናሕና ሕጅግን ኣብ ገዛናን ስራሕናን ክመጹ ተዳልዮም ዘለዉ humanoid robots ወይ ድማ ሰብ መሰል ሮቦታት ከነላልየኩም ኢና። እዚኦም ሮቦታት እዚኦም ከም ሰብ ተዛሪቦም ተንቀሳቒሶምን ሓሲቦምን ስራሓትና ከቃልሉልና ዝተሰርሑ ናይ መጻኢ ቴክኖሎጂታት እዮም። humanoid robots ወይ ድማ ሰብ መሰል ሮቦታት እንታይ እዮም? ሰብ መሰል ሮቦታት ወይ ድማ humanoid robots ተራ ማሽናት ጥራይ ኣይኮኑን። ከም ሰብ ክመስሉ ክኸዱን ክመላለሱ ሰብ ስርሖ ብልሒ ወይ ድማ AI ዝተዓጥቁ ኮምፒውተራይዝድ ሮቦታት እዮም። እዞም ሮቦታት እዚኦም ምስ ከባቢኦምን ምስ ሰባትን ብባህርያዊ መንገዲ ንኽራኸቡ ተባሂሎም ዝተሰርሑ ኮይኖም ኣብ ምክልኻል ጥዕና ማለት ሄልዝ ኬር ኣብ ትምህርቲ ከምኡውን ኣብ ፋብሪካታት ንዝፍጸሙ ስራሓት ንምቅልጣፍን ንምምላእን ዓብይ ተራ ይጻወቱ። ንሳቶም ምዕቡል ቴክኖሎጂታት ከም ማሽን ለርኒንግ ሴንሰርስ ከምኡውን ሰብ መሰል ምንቅስቓስ ዘኽእሉ ኣክቹዌተርስ ብምጥቃም ካብ ተመክሮ ይመሃሩን ንኸባቢኦም ይርድኡን። ቀንዲ ባህርያት ሰብ መሰል ሮቦታት እዞም ሮቦታት እዚኦም ካብቶም ተራ ሮቦታት ብምንታይ ይፍለዩ? እዞም ዝስዕቡ ነጥብታት የነጽሩልና። ሓደ ሰብ ሰርሖ ብልሒ ወይ ድማ AI እዚ ንሮቦታት ካብ ተመክሮ ንኽመሃሩን ባዕላቶም ውሳነታት ንኽወስዱን ይሕግዞም። ገለ ካብኣቶም ገጽ ናይ ምልላይን ዝሓለፈ ዝርርባት ናይ ምዝካርን ክእለት ኣለዎም። እዚ ድማ እቲ ዝርርብ ልክዕ ከም ምስ ሰብ ዝግበር የምስሎ። ካልኣይ ቅርጺ ናይ ሰብ ምህላው ርእሲ ኣካላት ኣእዳውን ኣእጋርን ስለ ዘለዎም ንጥፈታት ሰብ ዝሓትት ስራሓት ንኣብነት ንሰባት ንምሕጋዝ ወይ ኣገልግሎት ዓማዊል ምሃብ ብቐሊሉ ይፍጽሙ። ሳልሳይ ርክብ ወይ ድማ ኮሚኒኬሽን ድምፂ ሰብ ናይ ምርዳእን ናይ ምምላሽን ማለት ቮይስ ሪኮግኒሽን ዓቕሚ ኣለዎም። ስለዚ ሕቶታት ክምልሱ ሓበሬታ ክህቡን ከም ውልቃዊ ሓገዝቲ ወይ ድማ ፐርሰናል ኣሲስታንት ኮይኖም ከገልግሉ ይኽእሉ። ራብዓይ ምንቅስቓስን ተዓጻጻፍነትን ብተፈጥሮኣዊ መንገዲ ክኸዱን ክንቀሳቐሱን ይኽእሉ። እቶም ኣዝዮም ምዕቡላት ድማ ክስዕስዑ ክጎዩ ወይ ዝተፈላለዩ ናይ ስራሕ መሳርሒታት ክጥቀሙ ይኽእሉ። ሓምሻይ ከባቢኦም ናይ ምርዳእ ክእለት ካሜራታትን ላይዳር ዝተባሃሉ ሴንሰርን ብምጥቃም ኣብ ቅድሚኦም ዘሎ ዕንቅፋት ይፈልጡ። ኣቑሑት የለልዩ ከምኡውን ኣብ ሓቀኛ ግዜ ወይ ድማ ሪል ታይም ንምንቅስቓስ ሰባት ምላሽ ይህቡ። እዞም humanoid robots ወይ ድማ ሰብ መሰል ሮቦታት ኣብ ምንታይ ወይ ኣበይ ንጥቀመሎም? ሰብ መሰል ሮቦታት ኣብ ብዙሕ ዓውድታት ስራሓት የሳልጡ ኣለዉ። ሓደ ኣገልግሎት ኣጋይሽን ሆቴላትን ኣብ መቐበሊ ጋሻ ወይ ሪሰፕሽን ኮይኖም ሰብ ናይ ምእንጋድ ስራሓት ይሰርሑ። ከምኡውን ከም ዌይተር ኮይኖም ድማ ኣገልግሎት ምሃብ ይነጥፉ። ካልኣይ ኣብ ትምህርትን ምርምርን ንተምሃሮ ንምምሃርን ሓደስቲ ሳይንሳዊ ምርምራት ንምክያድን ድማ ይጠቕሙ። ሳልሳይ ኣብ ምክልኻል ጥዕና ንሕሙማትን ኣረጋውያንን ንምእላይን ሓገዝ ኣብ ምሃብን ድማ ይነጥፉ ኣለዉ። ራብዓይ ኣብ ኢንዱስትሪን ማኒፋክቸሪንግ ኣብ ፋብሪካታት ሓደገኛ ወይ ከቢድ ስራሓት ንምዕማም ይነጥፉ። ሓምሻይ ኣብ ህዋን ምክልኻልን ወይ ድማ ኣብ ስፔስ ኤንድ ዲፌንስ ሰብ ክበጽሖም ኣብ ዘይክእል ቦታታት ህዋን ጸጥታን ምርምር ንምግባር ይሕግዙ። ዋጋን ተበጻሕነትን እዞም ሮቦታት እዚኦም ገና ኣብ ምዕባለ ስለ ዘለዉ ዋግኦም ኣዝዩ ክቡር እዩ። መብዛሕትኡ ግዜ ብዓሰርተታት ኣሽሓት ዶላራት ይቝጸር። ንሕጂ ብብዝሒ ኣብ ዓበይቲ ትካላትን ናይ ምርምር ማእከላትን ጥራዮም ዝርከቡ፣ ግን ቴክኖሎጂ እንዳማዕበለ ምስ ከደ ዋግኦም ክጐድልን ናብ ኩሉ ክበጽሕን ትጽቢት ይግበር። እዚ ቪድዮ እዚ ጠቓሚ ኮይኑ እንተረኺብኩሞ እጃኹም ላይክ ግበርዎ። ተመሳሰልቲ ናይ ቴክኖሎጂ ዜናታት ንምርካብ ድማ ኣብዚ ቻነል ሳብስክራይብ ግበሩ። የቐኒልና